كم بعل يوغندا كامبالاون كم زدرا يتحبيرلو زي حقاو جالبا مريحو عد انجليز اتو ايرتراو على 300 الصوبات بصت حيلي كم زتحزو سلام جميل تكونوا جايس لهم عند خبز استفلالي واجد سبلنا يوم حبريتات تميسان سامو دا 5 يصنحوكم دلمود لايك مبار جمرو حد شحركينكم سبسكرايب كيترسعوا سامو دا 5 يصنحو لهم عند حبريتات زبزح بزعبا ناي افريكا بافريكا زغاطم زلو يكاوخات زعبي بزعبا ايبولا بزحجوانا بسكا في الدرجه خم زبصح ينغرالو مالتيو بزح حساباتون يموتو خم زلو يزنغر زلو اب ديموكراتيك ريبابليك كونغو داغم تقلاقيل زلو حمام ايبولا علم لخو سغات فطيرلو زخاخ بزحجوان فيديو سرح لا زلو كل علم 231 سبات كموتون كله كومون 513 سبات او وحده وان كم استزحزو وي بزحمام كم سلخفو يسمزت عنا افريكا حبيرلو. As of the latest WHO figures, there have been at least 390 suspected cases and more than 100 suspected deaths in the Ituri province in eastern DRC across areas. تملكتي اب كونغو اغاطيم زلو خوينو انتخونه غنا بغراب تهاغرات يسفعفح كم زلو انت حبيرلو مالتي بغراب تهاغرات كم بعل يوغندا كامبالاون كم زدرا يتحبيرلو اذا خاني بزي اسكاف غبرو بفلاي اب يوغندا بزحات ايرتراوያን بزحات كالوت ناي قرن افريكا سدتنيات كم صوموت يلو فلتيو ስለዚ እዚ ሓደ ጥንቃቀ ወይ ከዓ ሓደ ስከፍታታት ንዓናውን ክፈጥረልና ከም ዝኽእል ዝግለጽ ማለት እዩ ኣብ ዩጋንዳ ድሮ ክልተ ሰባት በተሕማምቲ ተታሒዞም ከም ዘለዉ ድሮ ካብኣቶም ሓደ እውን ከም ዝሞቱ ሓላፊት ትካል ሓቢሩሎ. And the virus has now crossed borders. 2 confirmed cases have been reported in Kampala, Uganda, in people who had traveled from the DRC, including 1 death. ሰመዝ ጥዕና ኮንጎ ብወገኖም ኣብቲ ርእሰ ከተማ ምብራቃዊ ዞባ ኢቱሪ ዝኾነት ቡንያ ንሕሙማት ንምክንኻን ዘገልግሉ ተወሰኽቲ ማእከላት ተኸፊቶም ዘለውን ሓቢሮም ኣለዉ. ንፈለማ እዋን ኣብ 1976 ኣብ ዛይር ናይ ሕጂ ዴሞክራቲክ ሪፓብሊክ ኮንጎ ዝተቐልቀለ ኢቦላ ወይ መጀመርያ ዝተረኣየ ኢቦላ ካብ መንካዕ ዝተበገሰ ምዃኑ እውን ዝእመን ሕማም ኢቦላ ቫይረስ ቡንዱጉብያ ዘስዓቦ ኮይኑ ዛጊት ፈውሲ ዘይተረኸቦ ምዃኑን ሓደ ካብቲ ኣስጋእ ዝገብሮ እዩ. ኣብዚ መበል 17 ክስተት ናይ ሕማም ኣጋጢምዋ ዘሎ ሃገር ካብ 2018 ክሳብ 2020 ዝነበረ እዋን እውን ክሳብ 2300 ሰባት ከም ዝቐዘፈ ኣብቲ እዋን እቲ ከም ዝሞቱ ዝሕበር እዩ. ኣብ ዝሓለፈ 50 ዓመታት ኣብ ሃገራት ኣፍሪካ ጥራይ ኣሳት 15000 ሰባት በቲ ሕማም ከም ዝሞቱ ይፍለጥ. ብዛዕባ እዚ እውን ውድብ ጥዕና ዓለም ዶክተር ቴድሮስ ኣድሓኖም ብዛዕባ ኩነታት ኢቦላን እቲ ካልእ ስጋት ፈጢሩ ዘለውን ወይ ሃንታ ቫይረስን ብዝምልከት ጋዜጣዊ መግለፂ ሂብሎ. Early on Sunday I declared a public health emergency of international concern over an epidemic of Ebola disease in the Democratic Republic of the Congo and Uganda. This is the first time a Director General has declared a FIC before convening an emergency committee. I did not do this lightly. ናብ ካልእ ሓበሬታ ካብ ኣፍሪቃ ከይወፅና ኩልና እታ ናይ ተቃውሞ ኣርማ ዝኾነት ኣፍሪቃዊት ሃገር ኬንያ ኣብ ዝቐረበ እዋን እውን ሰላማዊ ሰልፊ ክገብሩ ቀኒዮም ኣለዉ. ናይዚ ምክንያት ካብ ኣብቲ ዓዲ ዝረአ ዘሎ ዋጋ ነዳዲ ምውሰኹ በዚ ምክንያት ሰላማዊ ሰልፊ ክገብሩ ቀኒዮም እንተኾነ ግን ድሕሪ ውሕዳት መዓልትታት እውን 3 ሰባት በቲ ሰላማዊ ሰልፊ ወይ በቲ ሰላማዊ ሰልፊ ዘበገሶ 3 ሰባት ድሕሪ ምሟቶም ከዓ እቲ ሰልፊ ከም ዝቐፀለ እዩ ዝሕብር ዘሎ ማለት እዩ. ቢቢሲ ከም ዘውፅኦ ኣብዚ ዝተገብረ ሰላማዊ ሰልፊ ልዕሊ 300 ሰባት ብፀጥታ ሓይሊ ከም ዝተታሕዙ ኣብዚ ኣብ መንጎ ፖሊስን ህዝብን ዝነበረ ናዕበ ኻኒ 3 ሰባት ከም ዝተቐትሉ እዩ ተሓቢሩ ዘሎ. እዚ ኽንዲ ምክንያት ኣብዚ ሕጂ እዋን ኣብ ማእከላይ ምብራቕ ዝረአ ዘሎ ኩናት ምዃኑ እዚ ከዓ ዓለም ሙሉእ ፅልዋ ከም ዘለዎ ንፍለጥ እዩ ማለት እዩ. በዚ ግን ብፍሉይ ኣብ ኬንያ ሰላማዊ ሰልፊ ክግበር ፀኒሑ ኣሎ. ድሕሪ እዚ ድሕሪ መጀመርያ ዝተገብረ ሰላማዊ ሰልፊ መንግስቲ ምስ ህዝቢ ብዝገበሮ ስምምዕ ናይ 10 ሽልን ዋጋ ከም ዝቐነሰ ወይ ነዳዲ ካብቲ ዝነበሮ ናይ 10% ናይ 10 ሽልን ከም ዝቐነሰ ተሓቢሩ ማለት እዩ. እንተኾነ ግን በዚ ናይ ተሰማምዑን ብሶኒካ ሰላማዊ ሰልፊ ከም ዝቐፀለን ካልኣይ ግዜ ከም ዝቐፀለ እዩ ቢቢሲ ዝሕብር ዘሎ. ካልእ ካብ ናይ ቢቢሲ ሓበሬታ ከይወፅና ኩልና ዘይሕጋዊ ጃልባ መሪሑ ዓዲ እንግሊዝ ዝኣተወ ኤርትራዊ ተኸሲሱ ዝብል ሓበሬታ እዩ. ሓደ ኤርትራዊ ጃልባ መሪሑ ብዘይሕጋዊ መንገዲ ንመትረብ ዓዲ እንግሊዝ ኣቋሪፁ ናብ ዓዲ እንግሊዝ ብምእታው ተኸሲሱ ናብ ቤት ፍርዲ ከም ዘቕረበ ተገሊጹ ኣሎ. እዚ እድሪስ ዓብዱ ዝተባሃለ ኤርትራዊ ኣብዚ እዋን እዚ ኣብ ከተማ ብራድፎርድ ዝነብር ኮይኑ ኣብ ጉንበት 2025 ናብ ዓዲ እንግሊዝ ኣትዩ. እቲ ቀሪቡሉ ዘሎ ክሲ ኻኒ ንሕጊ ኢሚግሬሽን ዓዲ እንግሊዝ ጥሒሱ ብዝብል ምዃኑ እውን ተፈሊጡ ኣሎ. እድሪስ ዓብዱ ብዓርቢ ኣብቲ ኣብ ብራድፎርድ ኬግሊና ብዝበሃል ቤት ፍርዲ ቀሪቡ እንተኾነ ክብደት ተኽሲ ኣብ ግምት ኣትዩ ጉዳይ ኣብ ላዕለዋይ ቤት ፍርዲ ብራድፎርድ ክርአ ምዃኑ ተሓቢሩ ኣሎ.
ንድሪስ ዓብዱ ክልተ ክስዩ ቀሪቡሉ ዘሎ ጃልባ መሪሑ ንመትረብ ዓዲ እንግሊዝ ኣቋሪጹ ናብ ዓዲ እንግሊዝ ብምእታውን እቲ ካልኣይ ካኒ ብዘይ ሕጋዊ ፍቓድ ናብ ዓዲ እንግሊዝ ብምእታውን እውን ካልኣይ ክሲ ቀሪቡሉ ኣሎ ኣኽባሪ ሕጊ ፓውል ራምሲ ቤት ፍርዲ ኣብ ዘቕረቦ ጽሑፍ እቲ እድሪስ ዓብዱ ዝቐረበሉ ቀዳማይ ክሲ ከቢድ ብምዃኑ ኣብ ላዕለዋይ ቤት ፍርዲ ጥራይ ክረአ ኣለዎ ብምባሉ ሎካል ዴሞክራሲ ሰርቪስ ሓቢሩ ኣሎ እታ እድሪስ መሪሕዋ ናብ ዓዲ እንግሊዝ ዝኣተወት ጃልባ ካልኦት ስደተኛታት ነይሮም ሞልዮም ወይስ በይኒ ነይሩ ዝብል ክሳብ ሕጂ ከም ዘይተጻረየን ኣብ 2025 ብድምር 41,472 ስደተኛታት ብጃልባ መትረብ ዓዲ እንግሊዝ ብምቁራጽ ናብ ዓዲ እንግሊዝ ከም ዝኣተዉ ጸብጻባት ይሕብሩ ካልኣ መወዳእታ ስቂልና ንሓልፎ ደይብልና ብዛዕባ ዓለም ለኻዊ ማዕከናት ዜና ስሒቡ ዘሎ ድሕሪ ትራምፕ ሺጂፒንግ ንቭላድሚር ፑቲን ናብ ቤጂን ከም ዝዓደሞ ወይ ኣብ ቤጂን ከም ዝተራኸቡ ዝሕብር እዩ እዚ ኸኒ ፕረዚደንት ሩስያ ቭላድሚር ፑቲን ድሕሪ ዑደት ፕረዚደንት ኣሜሪካ ዶናልድ ትራምፕ ድሕሪ ሒደት መዓልትታት ምስ ሺጂፒንግ ኣብ ቤጂንግ ኣብ ዝካየድ ዋዕላ ከም ዝተራኸበ ሓቢሩ ዘሎ እዚ ኣብዚ ዓመት እዚ ናይ ፑቲን ናይ መጀመርያ ናይ ወፃኢ ምብፃሕ ኮይና ኣላ ማለት እዩ ወይ ከዓ መጀመርያ ግዜ እዩ ካብ ሩስያ ዝወፅእ ዘሎ እዚ ኣብ ሰሙን እዚ ትራምፕ ናብ ቻይና ምብፅሑ ኣዛራቢ ገይርዎ ዝቐነየ እዚ እውን ብሩስያዊ ቭላድሚር ፑቲን እውን ተቐይሩ ኣሎ ማለት እዩ ካልኣይ ኣዛራቢ ወይ ቻይና ካልእ ኣዛራቢ ኣርስቲ ፈጢራ ኣላ ብሰሙን እዚ ስብጋይ ስለ መዓዝ ዝበልናዮ መደባት ዝምስል ነይሩ ሳብ ዝቐፅል መደብ ሰላም